እቲ ፊልም ክጅምር ፒተር ዝበሃል ደፋርን በሊሕን ማንቲለ ምስ ዓርኩ ቤንጃሚን ኮይኖም ኣብ ናይ ሓደ ዕድመ ዝደፍአ ጆርጅ ዝተባሃለ ሰብኣይ ጀርዲን ኣሕምልትን ፍረታትን ንምስራቅ እናተራድኡ ከለው እዩ። ፒተር ምስ ፍሎፕሲን ሞፕሲን ኢሉ እውን ኮንቴል ኣሕዋቱ ብምዃን ስርሖም ንምስልሳል ፕላን ኣውፂኦም ነበሩ። በዚ ከዓ ፒተር ኩሉ ኣትክልቲ እንዳኣከበ ቤንጃሚን ከዓ ኣብ ደገ ይፅበዮ ኣሎ። ሞፕሲ እውን ብደጊኣ ኣብ ልዕሊ ገረብ ኮይና ነቲ ዋና ተዘናግዖ ነበረት። ፒተር ዝኣከቦ ኣትክልቲ ከቅብሎም ከሎ ድምፂ ስለ ዝገበረ ግን ሚስተር ግሪጎር ሰሚዕዎ ይመፅእ። እዚ ከዓ ንፒተር ኣሰንቦ ደሞ ክሃድም ክብል ሕጂ እውን ድምፂ ስለ ዝገበረ ግሪጎር ተጠራጠሮ እሞ ክደልዮ ጀመረ። ኮንቴል ግን ኣትክልቲ ብምድርባይ መኣዝኑ ቀይሮ። ፒተር ንክኸይድ ዕድል እኳ እንተሃለዎ ኮይኑ ግን ሕማቅ ሓሳብ ሓሲቡ ነበረ እሞ ንሚስተር ግሪጎር ብካሮቲ መቐመጭኡ ወግኦ። ግሪጎር ብሕርቃን ንፒተር ንምሓዝ ተዳለወ። ፒተር ክሃድም ይፍትነሉ ኣብ ዝነበረ እዋን ናብ መፃወዲ ኣተወ። ዝፈትዋ ጃኬቱ ደርቢዩ ክሃድም ተገደደ። ሕጂ እውን ሚስተር ግሪጎር ይጎየ ነበር እሞ ፒተር ዕድል ገይሩ ቢ ትበሃል ጎረቤት መፅያ በጋጣሚ ድሓነቶ። ቢ ሰኣሊቱ ክንዳ እምበር ስእልታታ ግን ፅቡቃት ኣይነበሩን። ሕውስውስ ስለተብሎም ከም ሕማቅ ይቁፀሩ። ኮይኑ ግን ኣብ ትርፊ ግዜኣ ስእሊ ምስኣል ቀፂላቶ ነበረት። ሓደ መዓልቲ ነቶም ተሰማሚዖም ዝነበሩ ናይ ፒተር ቤተሰብ ክትስእል ከኣለት። ሚስተር ግሪጎር ነቲ ጀርዲን ብዕንጨይቲ ስለ ዝዓፀዎ ኩሉ ነገር ተለወጠ። ምግቢ ንምምእራር ዝፍትን ዝነበረ ኣቦ ፒተር ከዓ ብሚስተር ግሪጎር ተቐቲሉ ናብ ብማንቲለ ዝተሰርሐ ኬክ ተቐየረ። በዛ ሓዚኑ ዝነበረ ፒተር ብምስ ረኣየቶ ኩሉ ግዜ ኣብ ጎኑ ከም ዘላ ቃል ኣተወትሉ። ናብ ገዛ ብዝምለሰሉ እዋን ፒተር ጃኬቱ ብቲ ጀርዲን ስለ ዝረኣዮ ከምፅኦ ወሰነ። ጃኬቱ ምስ ወረደ ግን ሚስተር ግሪጎር ንፒተር ሓዞ። ልክዕ ከም ኣቦኡ ከዓ ናብ ናይ ብማንቲለ ዝተሰርሐ ኬክ ክሰርሖ መደብ ነበሮ። ይኹን ዳ እምበር ሚስተር ግሪጎር ኣብ መንጎ ጥዕና ስለ ዝሰኣነ ይወድቕ፣ ብድኻም ልቢ እውን ይመውት። ኣብ ዝቕፅል ትዕዝብትና ካብ ሚስተር ግሪጎር ዝበፅሖም ዝነበረ ጭኮና ተናጊፎም ንመዓልቲ ናፅነቶም ንምኽባር ፒተር ብዙሕ ኣትክልቲ ሒዙ ናብ ገዛ ይመፅእ። ናይ ግሪጎር ምክንያት መሞቲኡ ናብርኡ ጥዑይ ስለ ዘይኮነ ነበረ። ነፀባሒቱ ኩሎም ማንቲለ ነትፋሕ ዝበለ ምግቦም ቅድሚ ምውሳዶም ሓፂር ናይ ሕልና ጸሎት ገበርሉ። ካልኦት እንስሳታት እውን ካብቲ ናይቲ ጀርዲን ሽሻይ ንምክፋል ክመፁ ጀመሩ። ፒተርን ቤተሰቡን ጉዕዞ ሂወቶም ብዘይ ሚስተር ግሪጎር ሓለቓ ምእታው መቂርዎም ናጽነቶም ብሳዕስዒት ይገልጹ ነበሩ። እዚ ከምዚ ኢሉ ከሎ ትዕዝብትና ናብ ለንደን ይወስደና እሞ ቶማስ ተባሃለ ናይ ሚስተር ግሪጎር ወዲ ሓዉ ኣብ ሓደ ዕዳጋ ውሽጢ ይሰርሕ ነበረ። ቶማስ ፍጹም ዋላ እንተኾነ ግን ምስቶም ዘይተለመዱ ባህሪኡ ይቃለስ። ናይ ሚስተር ግሪጎር ሞት ምስ ሰምዐ ቶማስ ኣብ ስርሑ ዕቤት ከምፅእ ተስፋ እኳ እንተነበሮ ነቲ ቦታ ንመሳርሕቱ ባነር ዝበሃል ክህቦ ግን ስለ ዘይተዋሓጠሉ ሕጉስ ኣይኮነን። ቶማስ እውን ነታ መራሒት ንናይ ስራሕ ለውጢ ኣጥቢቑ ለምና ግን ክኾነሉ ይከኣለን። ብድሕሪ እዚ ባነር ክፃብቑ ይመፅእ እሞ ናይ ቶማስ ተስፋ ምቑራፅ ኣጋደዶ። መወዳእትኡ ቶማስ በታ ሓላፊት ካብ ስርሑ ተሰጎገ። ኣብ ቀጻሊ እቶም እንስሳት በዓላቶም ኣብ ምኽባር ነበሩ። ፒተር ናሕዋቱ ናይ ወለዶም ስእሊ ክሰቕሉ ኣዘዘን። መምርሒኡ ግን ንዕአን ግልፂ ነበረን። ኣብ ዝቕፅል ቶማስ ናይ ሚስተር ግሪጎር ወራሲ ከም ዝኾነ ዝሓዘ ፖስታ ይመፆ። ንሱ እውን ውርሽኡ ንምሻጥ ናብኡ ኸይዱ ክሪኦ ወሰነ እሞ ብባቡር ጉዕዝኡ ጀሚሩ ክሳብ ዝተወሰነ ከዓ ብታክሲ ገይሩ ናብቲ ቦታ በፅሐ። እንዳኣተወ ከሎ ሓንቲ ካብቶም እንስሳት ኣፍሪሕዋ ንኩሎም እንስሳት ንክሕብኡ መልእኽቲ ኣሕለፈት። ቶማስ ከዓ ናብቲ ዝተመሳቐለ ገዛ ምስ ኣተወ ኔስሊ ዝስማ ሓሰማ ኣጋጢማቶ ክልቲኦም ክውጭጩ ጀመሩ። ክትሃድም ምስ ጀመረት እቶም ዝተሓብኡ እውን ከካብ ዝነበርዎ ክወፁ የርእየና። ቶማስ ከዓ ንኩሎም ሰጎጎም ምስ ፒተር እውን ተፋጠጠ። ንፅባሒቱ ቶማስ ካብ ደቃሱ ምስ ተስአ ነቲ ገዛ ኩሉ ፅረዮ። ዋላ እውን ነተን ማንቲለ ሓድሽ ተግባር እንተተዓዘቡ ቢ ግን ናብተን ማንቲለ መፀት እሞ ብቶማስ ፅቡቅ ዝመስል ባህሪኡ ኣድናቆታ ገለፀት። ብፍላይ ነቲ ኣትክልቲ ዘለዎ ረኣእያን ብዝገብሮ ዝነበረት ሓሕዛን ወሰኸት። ናብ ቶማስ ቀሪባ ነቲ ጀርዲን ነተን ማንቲለ ከከፍለን ሓተተቶ። ምስ ቶማስ ሰላም ድሕሪ ምባሎም እቲ ገዛ ክሽየጥ ምዃኑን ንግዚኡ ጥራሕ ኣብኡ ከም ዝፀንሕን ጠቐሰላ። ፒተር ምስ ቶማስ ዝነበራ ጸኒሒት ደስ ኣይበሎን። ብፍላይ ሚኒካል ከም ህያ ምሳበቶ ሓሪቆ ነበረ። ቀፂላ ቢ ነተን ማንቲለ ማዕፆ ክፉት ክገብረለን ነገረቶ። ቶማስ እውን ብሓሳባ ተሰማምዐ። ግን ዳሕራይ ምምፅአን ምስ ረኣየ ዓፀዎ። ፒተር ምስ ቤንጃሚን ናብ ልዕሊ ዚንጎ ደይቦም
ናብቲ ምግቢ ዘለዎ ቦታ ንምብጻሕ ብዝተወጠረ ገመድ ክሓልፉ ኣብ ዝፈተነሉ እዋን ሚዛኖም ስለ ዝተዛብዐ ወዲቖም ናብ ናይ ቶማስ ስራ ኣተዉ። ቶማስ እውን ረኸቦም እሞ ክሳብ መኻዚኖ ጓይዮም። ካብኡ እውን ፒተር ክሃድም ከኣለ። ቤንጃሚን እውን ንቶማስ ምድንጋር ፈጢሩ ሃደመ። ቤንጃሚን ንቶማስ ኣሽከዒዎ ምስ ፒተር ተራኺቦም ይሃድሙ ነበሩ እሞ ኣንደበት ቶማስ ማዕጾ ስለ ዝዓጽቡ ቤንጃሚን ተተሓዘ። ቤንጃሚን ርእሱ ስሒቱ ዋላ እኳ እንተነበረ ቶማስ ግን ነቶም ማንቲላ ምስኡ ፀወታ ጠጠው ከብሉ የጠንቅቖም። ፒተር ናይ ቤንጃሚን ጃኬት ሒዙ ምስ ኣሕዋቱ ናብቲ መኪና ተሰቐለ። ፒተር ንሞፕሲ ጨርቂ ጌራ ናይ ቶማስ ገጽ ክትሽፍን ኣዘዛ። ንፋስ ስለ ዝነበረ ግን መንጢልዋ ኸደ። ብድሕሪኡ ሞፕሲ ተመሳሳሊ ትእዛዝ ኣዘዛ። ንዓኣ እውን ተመሳሳሊ ነገር ይገጥማ። ፒተር እቲ ካልእ ኣማራፂ ደልዩ ንቶማስ ክርብሽን ሰላም ክኸሎን ንኮንቴይል ኣዘዞ። ብድሕሪኡ ፒተር ነቲ ዕድል ተጠቂሙ ናይታ መኪና ሞተር ኣባላሸዎ እሞ ቶማስ እውን ከጻሪ ወረደ። ድሕሪ ዝተወሰነ ከዓ ቶማስ ንቤንጃሚን ኣብ ሓደ ድልድል ጠጠው ኢሉ ናብ ማይ ክድርብዮ ወሰነ። ኣብቲ ቤንጃሚን ዝነበረሉ ከረጢት ግን ሚኒ ካልኡ ከም ዘሎ ምስ ፈለጠ ከወፁ ኣብ ዝፈተነሉ እቲ ንብረት መሊኡ ይወድኦ እሞ ቤንጃሚን እውን ሃደመ። ብድሕሪ እዚ ንዕኦም መትሓዚ ዝኸውን መጻወድያ ክገዝእ ምስ ተበገሰ እተን ማናቲለ እውን ደድሕሪኡ ናብ ለንደን ከዳ። ቶማስ ስለ ናይ ኤሌክትሪክ ሓጹርን ተባራዕቲ ነገራትን ካብቲ ሰብ ድኳን ምኽሪ እንዳተቐበለ በዓል ፒተር ተሓቢኦም ይሰምዕዎ ነበሩ። ኣብቲ ከባቢ ከም ዘለዉ ዋላ ተጠራጠረ ክረኽቦም ግን ኣይከኣለን። ቶማስ ነቲ መጻወድያ ገዚኡ ክምለስ ከሎ ድማ ተሓቢኦም ብታሕቲ መኪና ኣተዉ። ኮይኑ ግን ብቕልጡፍ ክዝውር ምስ ጀመረ ይወድቁ። ሰብ ስለ ዝኣተወ ከዓ መኪኑ ጠጠው ኣብ ዘበለሉ በኣጋጣሚ ምስ ፒተር ኣኺቦም ምስኡ ንገዛ ንኽትከይድ ይሓታ። ፒተር ንቢ ምስ ቶማስ ብምርኣዩ ቅንኣት ይስምዖ። ናብ ገዛ ምስ ተመለሱ ከዓ ስእልታታ ንኽርኢ ጋበዘቶ። ቀፂላ ስለቶም ማናቲለ ተደንቕ እሞ ስለ ባህሪኦም ዝተወሰነ ይዕለለቶ። ነዚ ዝሰምዐ ፒተር ሕጂ እውን ቅንኣቱ ክበኣ ኣስጀመረ። ብድሕሪ እዚ ቶማስ ምስ ቢ ምቅርራብ ጀሚሮም መዓልታት ብሓንሳእ ከሕልፉ ጀመሩ። ቢ ንፒተር ናብ ገዛ ክኣቱ ኣይፈቐደቱሉን ነይራ እሞ ንቶማስ ብትገብሮ ክንክን ፒተር ብምርኣዩ ተሓጐሰን። ንቶማስ ከጥቅዖ እውን ይፍትን። ግን ቢ ኣቋሪፃ ተሓቂፋ ኣለየቶ። ቶማስ ግን ዋላ እውን ነቶም ማንቲለን ተጸልኦም ንቢ ንምሕጓስ ግን ከም ዝፈትዎም ኣምሰለ። ቢ ካብቲ ክላስ ምስ ወፀት ፒተር ንቶማስ ሃረሞ። ምስ ተመለሰት ከዓ ከም ፍቑራት ተመሲሎም ተረኣዩ። ተመሊሶም እውን ናይ ቢ ኣሳል ስለ ዘበላሸውላ ንፒተር ኣውፀቶ። ተጻራሪኦም ካብቲ ገዛ ስዒሩ ስለ ዘውፅኦም ቶማስ ከሕርቆም ጀመረ። ንጽባሒቱ ፒተር ምስ ብጾቱ ብምዃን ንቶማስ ንምጥቃዕ ተዳለዉ። ወሓዚ ሩባ ምስጋር፣ ኣግራብ ምሕኳርን ክብደት ምልዓልን ዝኣመሰሉ ስልጠናታት ወሲዶም። ቶማስ መሬት ሰላም ኣሎ ኢሉ ካብ ድቃሱ ምስ ተበራበረ ፒተር ኣብ ዓራቱ ጸንሖ። ብድሕሪ እዚ ቶማስ ፒተር ኣብ ዘዳለዎ መጻወድያታት ወደቆ እሞ ክከላበት ዝረኣየ ፒተር ደስታ ተሰምዖ። ተወሳኺ መሰናኽላት እውን ኣዳልዩ ነበረ። ኮይኑ ግን ቶማስ ናይ ኤሌክትሪክ ሓጹር ተኺሉ ነቶም ሓጹራት ቸኮሌት ብምልካይ ንመንገዶም ኣሸጋሪ ገበሮ። ድሕሪ ዝተወሰነ ደቃይቕ ሓንቲ ቅንፍዝ መፅያ ነቲ ሓጹር ስለ ዝሓዘቶ ብኤሌክትሪክ ተታሒዛ ኣእሻው ዓንዲ ሕቆኣ ናብ በዓል ፒተር ተፈናጠረ። ፒተር ግን ተስፋ ኣይቆረፀን። ነቲ ናይ ኤሌክትሪክ ገመድ ምስ ናይ ቶማስ ገዛ ተሓሓዞ። እቶም ማንቲለ በቲ ኤሌክትሪክ ክተሓዙ ክርኢ ዝፅበ ዝነበረ ቶማስ ኤሌክትሪክ ከም ተተሓዙ ዘምስል ዝነበረ ፒተር ይርኢ ነበረ። እቲ ኩነታት ዘይተረድኦ ቶማስ እውን ትዕዝብቱ ቀጸለ። ግን ዘይከም ዝሓሰቦ በዓል ፒተር ነቲ ቸኮሌት እንዳለሓሱ ይሕጎሱ። ሓሳቡ ስለ ዘይሰመረሉ እውን እንዳሕረቕዎ ናብቲ ኣታኽልቲ ኣተዉ። ቶማስ ንምውፃእ ኣብ ዝፈተነሉ እዋን ነቲ ኤሌክትሪክ ስለ ዝሓዞ ወርዊሩ ደርበዮ። መሊሱ ብላዕሊ ክወፅእ ኣብ ዝፈተነሉ ፒተር ተዳልዩ ጸኒሑ ነቲ ምስ ላዕለዋይ ናይቲ ገዛ ተተሓሒዙ ዝነበረ ኤሌክትሪክ ስለ ዝወልዖ ዳግማይ ቶማስ ብኤሌክትሪክ ተታሒዙ ወደቐ። ፒተር በታ ምሸት ንቶማስ ስለ ዘጥቅዖ ተሓጒሱ ነበረ። ቶማስ ግን በታ ምሸት ንፒተር ሕነ ንምፍዳይ ነቶም ናይ ኤሌክትሪክ ሓጹላት ነቓቒሉ ነቶም ነተክቲ ኣብ ናይ ፒተር ገዛ የጻውዶም። ቶማስ ከም ዝመፀ ዝተረድአት ፍሎፕሲ እውን ንቡፃታ ክሕቡኡ ነገረት። ብሕቡእ ነቶም ማናቲለ እንዳደለየ ሃንደበት ዝመፀት ቢ ምስ ረኣየ ዝሓዞም ዕምባባታት ንዓኣኢሉ ከም ዘዳለዎም ብምግላጽ ናብ ገዛኣ ይጋብዛ። ቀፂሉ ፒተር ንቶማስ ካብቲ ገዛውቱ ንኸውፅኦ ይቆርፅ እሞ ንጽባሒቱ ሕቡእ መንነቱ ንምግላጽ ንቶማስ ኮነ ኢሉ ይሕርቆ። ቶማስ ብወገኑ ንፒተር ክሃርሙ ክብል ግን ቢመፀት። ይኹን ደኣ እምበር ፒተርን መሓዙቱን ብማንቲክ ደጋጊሞም ክሃርምዎ ጀመሩ።
ቢ ንዝፍጠር ዘሎ ነገር ከይፈለጠት ብማዕዶ ምስ ቶማስ ትዕልል። ቶማስ ኣብ ማእኸል መጥቃዕቲ ከለውን ንትእዛዛት ቢ የተግብር ነበረ። ካብ ፍሎፕሲ ዝተወርወረሉ ፍረ ከይተረፈ ክውሕድ ከኣለ። ኮይኑ ግን ቀልጢፉ ናብ ቀልቡ ክምለስ ከኣለ። በዓል ፒተር ንቶማስ ከም ዝሰዓርዎ ኣሚኖም እኳ እንተነበሩ ቶማስ ግን ነተግቱ ክጥቀም ጀመረ። ፒተር ንዝኸውን ዘሎ ነገራት ቢ ትርኢ ከም ዘላ ተስፋ ገይሩ ነበረ። እቲ ዘሐዝን ግን ቢ እንዳደረፈት ኣብ ስእሊ ምስኣል ነበረት እሞ ነቲ ነታጉ ይሰማዓቶን። ቶማስን ፒተርን ኣብ ከቢድ ውግእ ተጸሚዶም ብፈንጂን ብኮሚደረን ነንሕድሕዶም ምድርባ ይቀጸሉ። እቲ ናይ መወዳእታ ፈንጂ ግን ናይ ቢ ቀልቢ ክስሕብ ከኣለ። ቶማስ ንፒተር ክስዕሮ ከኣለ። ቀጺሉ ንሱ ክፉእ ከም ዘይኮነን ንምቕያር ይፍትን ምህላውን ይነግሮ። ብምቕጻል ብተደጋጋሚ ከም ዝፈታተኖ ገለጸሉ። ቢ ከዓ ብቶማስ ናይ ምምሳል ባህሪ ተመሲጣ ብገርሃ ንፒተር ቁኑዕ ልቢ ክህልዎ ነገረቶ። ፒተር ብምግቢ ከም ዝተሓነቐ ብምምሳል ቶማስ ወላ ሓደ ሽግር ከም ዘይተፈጠረ ይክሕድ። ንሳ እውን ኣሚናቶ ምስ ቶማስ ከደት። ኮይኑ ግን ፒተር ካብ ናይ ቶማስ ጅባ ዝወደቐ ናይ ቦብ መቆጻጸሪ ሪሞት ረኣየ። ነቲ መጠወቒ ምስ ጠወቆ ከዓ ትፍንጀር ጀመረ። ቢ ቶማስ ከም ዝሓሰቦ ምስ ረኣየት ጸላኣቶ። ካብኡ ብኢሱ ከዓ ቀጻላይ ነታጉ ኣብ ገዛኣ ጉድኣት ኣብጽሐ። ብድሕሪዚ ፒተር መቆጻጸሪ ሪሞት ሓቢኡ ንነብሱ ክከላኸል ዝፍትን ዝነበረ ቶማስ ቢ ከም ትወቕሶ ገበረ። ቶማስ እቶም ማንቲለ ዝተኸልዎ መሰናኽል ወሲኹ እንዳብረኸ ክረዳእ ፈትነ። ቢ ግን ጽሉሉ ኢላ ሓሰበት እሞ ንፒተርን መሓዙቱን ንኸም ቶማስ ዝኣመሰሉ ሕማቓት ሰባት ክረሕቁ ነገረቶም። ዝሓዘነ ቶማስ እውን ኣብኣ ዘለዎ ፍቕርን ብዝጋጠመ ነገር የቕረይታ ሓታ። ንሳ ግን ሸለሊላቶ ኸደት። ብቶማስን ብኣኣን ዝነበረ ምምልላስ ግን ፒተር ተሓታት ኮይኑ ተሰምዖ። ብዙሕ ከይጸንሐ ናብ ቢ ቀሪቡ ክዕዘባ ጀመረ። ቢ ከዓ ሕጂው ናብ ልዕሊ ቶማስ ስምዒት ስለ ዝነበራ ሓዚና ነበረት። ምስሉ ከይተረፈ ኣብ ወረቐት ስኢላቶ ነበረት። መወዳእትኡ ናብ ካልእ ከተማ ንኽትዘዋወር ወሲና ነበረት እሞ ፒተር ዝያዳ ናይ ጥፍኣት ስምዒት ክስምዖ ጀመረ። ፒተር ናይ ወለዱ ስእሊ ምስ ረኣየ ንቶማስ ኣብ ግምት ውሽጢ ከየእተወ ዝኸዶ ኩሉ ፈታዊ ነብሱ ከም ዝነበረ ተገንዘበ። ንጽባሒቱ ቶማስ ናብ ለንደን ተመለሰ እሞ ኣብ ናይ ቀደም ስርሑ ሓላፍነት ተወሲኹ ክሰርሕ ዕድመ ቀረበሉ። ፒተር ከዓ ናቶም ገዛን ኣብ መንጎ ቶማስን ቢን ዝነበረ ርክብ ብምፍራሱ ናይ ባዕሉ ጌጋ ምዃኑ ኣመነ። ንቤተሰቡ ይቕረ ክገብሩሉ እውን ሓተተ። ቤንጃሚን ግን ኣይተቐበሎን። ስለዚ ፒተር ነቲ ነገር ንምትዕርራይ ቃል ኣተወ እሞ ቢ ካብቲ ቦታ ንኸይትኸይድ ካብ ሕዋቶ ሓገዝ ሓተተ። ኣብ ለንደን ዘሎ ቶማስ ንምርካብ ይውስን እሞ ፒተር ምስ ቤንጃሚን ናብ ባቡር ዘሊሎም ኣተዉ። ምስ ቤንጃሚን ብምዃን ኣብ ከተማ ጉዕዞኦም እንዳቐጸሉ ንሓደን ጭዋ ናይ ቶማስ ስራሕ ቦታ ይሓትዎ። ንሱ እውን ብቕንዕና ነቲ ስራሕ ቦታ ምስ መንገዱ እናርኣዮም ቶማስ ሰርሓሉ ዳራሽ ቅድሚ ምርኣዩ ሓድሽ ክዳውንቲ ሂብዎም ከደ። እዚ ከምዚ ኢሉ ከሎ ከዓ ኣሕዋት ፒተር ናይ ቢ ጉዕዞ ከተዓናቕፉ ይፍትኑ። ፒተር ምስ ቶማስ ተራኸበ እሞ ቅድሚ ምዝርራቦም ግን ናብ ባእሲ ኣተዉ። ቶማስ ፒተር ከም ዝዛረብ ምስ ፈለጠ ይግረም። ቀጺሉ ፒተር ንቶማስ ምስ ቢ ንምትዕራቕ ከም ዝሕግዞ ቃል ኣትሉ ንምኻዳ ጠጠው ከብሉ ነገሮ። መወዳእትኡ ቶማስ ብሓሳቦም ተሰማሚዑ ብሓንሳብ ይኸዱ። ክልቲኦም ሓደ ግዜ ተባኢሶም ነይሮም። ኮይኑ ግን ሕጂ ብጃልባ ሩባ ዝሰግሩ ብኣየር ዝበሩን ሞቶ ብሓደ ዝገንሑን ኮይኖም ኣለዉ። ፈታዊ ፒተር ዝኾነ ዓጋዜን ከዓ ንቢ ከይትኸይድ ነቲ ታክሲ ጠጠው ኣበሎ። ቶማስ እውን ምስ ፒተርን ቤንጃሚንን መፀ። ቶማስ ከዓ ነሳ ንኸይትኸይድ ፒተር ዘሰርሖ ዝነበረ ስራሕ ነገራ። መጀመርያ ዘይእምን ኮይኑ ረኸበቶ። ኮይኑ ግን ቶማስ ሓቂ ከም ዝኾነን ብኡ ገይሩ ከዓ ኣብኣ ዘለዎ ፍቕሪ ገለጸላ። ንሳ ግን ብተግባራቱ ሓሪቓ ስለ ዝነበረት ንምኻድ ወሰነት። ፒተር ግን ጌግኡ ብምእማን ነቲ ሪሞት መቆጻጸሪ ካብ ጅቦ ኣውፂኡ ኣርኣያ። ወሲኹ ፒተር ይቕሬታ እንዳሓተታ ሃንደበት ሰብኣይን ሰበይትን ንናይ ቶማስ ገዛ ንምግዛእ መፁ። ቶማስ ግን ምስ ቢ ስለ ዝተዓየቐ ንሻጡ ከም ዝሰረዞ ነገሮም። ይኹን ደኣ እምበር ደለይቲ ስለ ዝነበሩ ናብቲ ገዛ ምርሑ። እዚ ዝረኣዩ በዓል ፒተር መሰናኽል ንምጽማት ተቐላጢፎም ናብቲ ገዛ ኸዱ። እቲ ሰብኣይ ነቲ ማዕጾ ምስ ሓዞ ኤሌክትሪክ ስለ ዝነበሮ ኣብ ፋናጢሩ ደርበዮ። ሰበይቲ እውን ተመሳሰለ ዕጫ በጽሓ። ኮይኑ ግን ክልቲኦም ብጻዕሪ ናብቲ ገዛ ኣተዉ። ከይተሓሰበ ግን ኣብ ውሽጢ ሌስልን ካልኦት እንስሳታትን ተቐበልዎም። በቲ ገዛ ዝሓረቑ ሰብኣይን ሰበይትን እውን ካብቲ ቦታ ኸዱ። ኣብ መወዳእታ ቢን ቶማስን ንፒተር ኣመስኪኖም ንዕኡን ቤንጃሚን ምስ 3 ኣሕዋትን ተቐበልዎም። ዝረኣኽሞ ፊልሚ ከም ዝመስጠኩም ኣይጠራጠርን።
ከምዚኦም ዓይነት ጽቡቓት ፊልምታት ብምርኣይኩም ላይክ ኣይትረስዑ። ዘለኩም ሃናፂ ርእይቶ ይኹን ነቐፌታ ኣብ ኮመንት ሴክሽን ኣቕምጡልና። ሓደሽቲ ኣባላትና ንምዃን እውን ሳብስክራይብ ግበሩ። ክሳብ ብኻልእ ንራኸብ ሰሰናዩ።